سلامتنا يبصحكم كبراتنا على توزينا خنقرب لكم سالا أمريكان معبالن تتقابلنة أفريقيا. سلامتنا يبصحكم كبراتنا على توزينا خنقرب لكم سالا أمريكان معبالن تتقابلنة أفريقيا زرقحتو عدل أقوى أب إندستريال بارك هواسات قوصيرن زسرحة دكانستيو هيوتن أمم محياش كم زحقز أمباسادر يونايتد ستيتس أب إثيوبيا جيتا براسي قليسان. أمباسادر باسي نزريتو زي زهابا نتي بارك اندستري لومي أبزرا أيالو وانيو أمريكا كرم عسران حدن عمتات زخفتتون نزغصلو 4 عمتات ون زتكبر عدل أقوى أقوحت زتفلالي هاقرات ناب عداقا أمريكا كاب كرس الناس أنكاتو زخليو أب اندستري بارك هواسا زسر حدك آنستيو أو انتاو تصلوا كم زحدر اللن ون زمسنا زينا يحبر. أمباسادر باسي زاقد أب كل الأمهارة صومالي دبوبون تقراين مغشا كم زفت سما زذكريو يبل نهواسا وكلنا يوناتان زبديوس. التحباباريتن مكتل حلافيتن USAID سارة تشارلز كاب تكم تعسراس كاب عسران سلستن كلتشحن عسران حدن أبز نبر أوان ناب إثيوبيا توقعيزا سباوي حاجزات ناو سمين إثيوبيا مزب صحو محازو التكالات سبا سلطان منغستي كالوت وابتي سباوي حاجزاتن تكالاتن تراخيبات مايدا. سارة تشارلز مس أمباسادر أمريكا بإثيوبيا جيتا باسي بمغان أديس أبابان بحر دارن بمبصح بأتي أب كل التقرايز تلعالي قلولاون حاجزات رديت كحالفو بالزي مخالهم أب عالم تزخف سباو حرقاي بصح مهلاو كعزبا مخالنن كمون بسنكي كاب التقراين ناب كللات أمحران عفارن ناب كللات أمحران عفارن تقافي حزركب كوينات بأمايت أشحاد زغصور سبات أو وحدات صومنات تطرح ممزبالو من حبير الله. التحباباريت محدران مكتل حلافة USAID سارة تشارلز هيوت أدحن سبعو حاجزات نابتم قدات سباس حلو مقدي كخفتو منقستنتم أبتقراي تعاتشم زركو مراخبي معخنات بانكن كالوت أقرقلوتاتن ناب نبورك مهلسوم كمون كلهم عين السبعو مقعزيا بزيقل كالكلا كحالفو كفكتن زحوسة مسوع تقريبا لا. إذا كمزي لكولو بريزيدنت عالم لخ كوميتي قيح مسكال بيتر موريري أبسا من إثيوبيا نخبابي حد عمت زتخايد كوينات كلهم تسابات وغنات سيفل هزبي كاب حدقا كحلو صويعو. أب إثيوبيا كل التقراي زركب هزبي وحدي مسارتاو أقلقلوتات شقطا مقاطن حكمناو أقلقلوتن زرخ بولو كونتات بمسانو نزخف أحدقا تساطحو يركب كبلون أبتين سلستو معالتي زقبروا مبصح تزاريبو مالو. أبزوبا داوا كل الصومالي بالسنكس تخصت الدرقي أستات 25 شح تريد كمزها لك أتقاليتسو بزي كازي العلي 83 شح سبات تصبيت رديت كوينة مالو كل اللو منقستي قرب 6 ماين قلب تريتن اون يلقس كمزلو زرخمنا زينا تغيسو بيرو مكل غال حاجة عندلو نتكلل بسكي تدارك استوغدو رديت انت زي بسيحلهم بزح تريتن 7 كوموت كمزخل قليتهم يبل وكلنا ديس جوكول زل اخو ريبورت. نعلوا أب سودان زمرحو جنرال أوشت حدا سومن مسؤوم كوينوم زمحادرو قدامي منستر كم زمزو لومي أفليتهم مس تلفزيون روسيا قال من الزقبرو عبد الفتاح برهان اتحدش قدامي منستر كابيني كم زعمن مس حيلتات السودان حبيرو كم زمحادرن قليصهم نهزبين ممرحن أب وان سققر خنحقزون حربانياو قديتا ألنا إيلون برهان اتوم جنرال أبزق نزي أبزها ومقلسي مرح وتهدراو بيت مغري كم زغونون نسودان كساب دحر كلت عموت مرصا تسالت كم زمرحن افليت يوم يبل اسوسيتد بريس زرقو حزينا. بريزيدنت جو بايدن حدا نتشو 5 تريليون دولار وطن ገንዘብ ወጻይ كم زدلي تمال حمص افليتهم. زوطن وصاي اوشت عبطات نسدراويتات امريكا اتعزيو السكاغاري نأمريكا دما أقودانا منكاي بغلط أير كم زأتوا أتزين حبيرولو بايدن نتاقرا وطن ززرقحو أبتتمالي مس أولات ديموكراسيو بارتي زنبرو ماخيب أيو كلاتنا زدلنا أيو أين ركبنينا إزو موغاي مالت أوني لهم زغصل سومهن كونفرنس كنا تأير ويكع كليما أب سكوتلاند كدمي مجمعرو حبارة ومجلس الزوصو 10 مراحة تكالات حبرات هاقراتن دايركتر محبر عالم لخ ميترولوجين منقستات نمبصعان ناب قبري نكغيرو تلاويهم
بمسارة مصنعتي نكونتات سواوي سرحتي أبلع لكونت أير علم ناس فترو قدقات زكتاتلو تمرامرتي أبلع لز أجندازي هسوس سقمتي نموصد زي تراتر ساينساوي مرتعطات قريبهم علو يبلو منهار بتنوعي نمتن ماي أوكيانوسات كم زوسخن حدقنيان كبير كونتات أير دقاقيمم كم زتخصتنون اتم تمرامرتي قلصو ኣብ መወዳእታ ሓፀርቲ ዜናታት ሱዳን ሰራዊት ሱዳን ምስቶም ናብ ዴሞክራሲ ይግበር ንዝነበረ ስግግር ኣተዓናቂፉ ንዝበልዎ ዕልዋን ምቋም ናብ ኣደባባይ ዝወፁ ሱዳናውያን ከም ዝተላተመ ዝመፀና ዜና ሓቢሩ ብመሰረት ደቃትር ትማሊ ብሰንኪቲ ግጭት ሓደ ሰብ ተቐቲሉ ኣሎ እቲ ናይ ካርቱም ተቃውሞ ንራብዓይ መዓልቲ እዩ ቀፂሉ ዘሎ ደቡብ አፍሪካውያን ነቶም ብሰንኪ ኮቪድ-19 ዝሞቱ 89,000 ዜጋታቶም ንምዝካር ኣብ ጆሃንስበርግ ከም ዝተኣከቡ ተገሊጹ። ኬንያ ስድራ ቤት እቲ ወተሃደራት እንግሊዝ ቅድሚ 10 ዓመት ተቐትለ ኬንያዊ ሎም እውን ንፍትሒ ይጽበዩ ከም ዘለዉ ተገሊጹ። ቅድሚ 2 ዓመት ኬንያዊ ኣግነስ ዋንጂሩ ብሓደ ወይ 2 እንግሊዛውያን ወተሃደራት እዩ ተቐቲሉ ኢሉ ከም ዝወሰደ ይዝከር። ሩስያ ሓድሽ ኣሃዝ ብኮቪድ-19 ዝሞቱ ዜጋታት ኣመዝጊባ ቫይረስ ኮሮና ውሽጢ ሓደ መዓልቲ ኣብ ሩስያ ን1,100 ሰባት ከም ዝቐተለ እውን ዝመፀና ዜና ጠቂሱ። እቲ ቫይረስ ኣብ ምሕር ዝተጋፍሐሉ ዞባታት ሆስፒታላት ዓቕሎም ፀቢቦም ከም ዘለውን እቲ ዜና ሓቢሩ። ቫቲካን መራሒ ኣሜሪካ ፕረዚደንት ጆ ባይደን ሎሚ ዓርቢ ምስ መራሒ ካቶሊካዊት ቤተ ክርስቲያን ፖፕ ፍራንሲስ ኣብ ቫቲካን ተራኺቦም እቲ ብተንተንቲ ውልቃውን ፖለቲካውን ዝመስል ዝበልዎ ርክብ ክልቲኦም መራሕቲ ዝተፈጸመ ቅድሚ ዋዕላ 10 ዝበልጸጋ ሃገራትን ኮንፈረንስ ኩነታ ኣየር ኣብ ግላስጎ ስኮትላንድን እዩ ተኻይዱ። ዜና ተፈጺሙ። نمسكن باترا كبرات سمعتنا حج زبصحنا ዜና ኣሎ በዓል መዚ መራኸብታት ኢትዮጵያ ሎሚ ዓርቢ ነቲ ምስ ድምፂ ኣሜሪካ ናይ ስራሕ ዝምድና ዝነበራ ኣሃዱ ራድዮ ምስ ደገ ዘለዋ ርክብ ከተቋርጽ መምርሒ ሂቡ። ኣብቲ ካብ ሓላፊ በዓል መዚ መራኸብታት ኢትዮጵያ ናብ ኣሃዱ ራድዮ ዝተላእኸ መምርሒ ምኽንያት ደኣ ኣይግለጽ እምበር እታ ራድዮ ክንዮ ዝቆመትሉ መሰረታዊ ዕላማ ትኸይድ ምጽናሓ እዩ ኣመልኪቱ። ብመሰረት ወኪል ድምፂ ኣሜሪካ ካብ ኣዲስ ኣበባ እስክንድር ፍሬው ካብቲ በዓል መዚ ዝመፀ ናይ ምቁራጽ መምርሒ ንፈነወ ድምፂ ኣሜሪካውን ዝምልከት እዩ። እቲ መምርሒ ራድዮ ኤፍኤም ኣሃዱ ነቲ ዝቆመትሉ ናይ ምዝንጋዕን ምሕባርን ተልእኾ ሰጊራ ንፈነወ ድምፂ ኣሜሪካ ምትእንጋዳ ብፍሉይ ጠቒሱሎ። እቲ መምርሒ ግዝያዊ ድዩ ወይስ ንኹሉ ግዜ ዝጸንሕ ግን ኣይተፈልጠን። እዚ ሬድዮ ድምፂ ኣሜሪካ እዩ። ናብ ዝቕጽል መደብና ኸስግረኩም። ኣብ መላእ ኣፍሪካ ለውጢ ኩነታት ኣየር ተወሳኺ ጸገም የስዕብ ኣብ ዘለሉ እዚ እዋን ገለ ሓረስቶት ውድባትን ነቲ ጽልዋ ንምንካይ ተስፋ ዘሕደሩሉ ስጉምቲ ምትእትታው ይወስዱ ኣለዉ። ኣብ ኬንያ ሓደ ጉጅለ ጋዝ ዘመንጩ ጓሓፍ ክኸውን ዝነበሮ ተረፍ ምህርቲ ኣብ ምእካብን ብምዕቋርን ንዝተጸገሙ ከከፋፍል ዘኽእል ኣብ ዝሑል መዋህለሊ ይምውል ኣሎ። ብረንዳ ሙልየንያ ካብ ናይሮቢ ዝለኣኸቶ ጸብጻብ ገብረ መድህን ከም ዝስዕብ ከቕርቦ እዩ። ሊልያን ቪሃንዳ ንኣናእሽቱ ደቃ ገዓት ክተዳሊ እያ። ንገዓት ዝኸውን ሕሩጭ ዘቕርቡላ ሰራሕተኛታት ኣብ ናይሮቢ ዝተጸገሙ ሰባት ንምሕጋዝ ናይ ዝተመስረተ ንትርፊ ዘይሰርሕ ውድብ ባንኪ ምግቢ ኬንያ እዮም። ተረባሕቲ ናይቲ ሓገዝ ዝኾነት ሊልያን ኣብ ኬንያ ኣጸጋሚ ኩነታት ቁጠባ ኣብ ዘለሉ ግዜ እቲ ሓገዝ ንደቃ ይዕንግሎም ኣሎ ትብል። ንመግዚኢ እቲ ሕዚ ካብ ናይ ምግቢ ባንኪ ዝረኸበቶ ምግቢ ተውዕሎ ዝነበረ ገንዘብ ኣብ ክፍሊት ትምህርቲ ተውዕሎ ከም ዘላን ዓብዪ ሓገዝ ምዃኑን እያ ዝገለጸት። ነቲ ናይ ምግቢ ባንኪ ዝመርሕ ጆን ጋቱንጉ እዚ ናይ ምግቢ መዕቆሪ ትካል ካብ ሕርሻ ናብ ኣየር ዝበንን ዝነበረ መርዛም ጋዝ ዝንኪ ተወሳኺ ምግቢ ንምውህላል ከም ዘኽኣለ ይገልጽ። ኣብ ግራውቲ ዘሎ ምግቢ ኣብ ናይ ጉሓፍ መዋህለሊ ክቕመጥ ከሎ ኣብ ኣየር ብዙሕ መርዚ ትረክብ። ምክንያቱ ኣብ መዋህለሊ ጉሓፍ ክብስብስ ከሎ ካብ ካርቦን ዳይኦክሳይድ ዝኸፍአ ሚቴን የመንጩ። ብኽነት ምግቢ እንተደኣ ወጊድና እንተወሓደ ካብ 6 ክሳብ 8 ሚእታዊ መጠን ጋዝ ክንንኪ ኢና እዩ ዝበለ። ንኩነታት ለውጢ ኣየር ዝጥዕም ስራሕቲ ምስጓም ኣፍሪካ ለውጢ ኩነታት ኣየር ንምክልኻል ዘኽእላ እዩ ትብል ተንታኒት ዊኒካ ኤምባ።
ዝሃፍፍ ጋዝ ካርቦን ዳይኦክሳይድ ሚቴን ዝንክዩ ቴክኖሎጂታት ሕርሻን አጠቃቅምኦምን የድልዩና እዮም እያ ኢላ ቴክኖሎጂ ንምርካብ ግን ገንዘብ የድሊ እቲ ብድሆ ድማ ኣብዚ እዩ ዘሎ ኣፍሪካ ኣብ ዝቕፅል 10 ዓመት ጽልዋ ለውጢ ኩነታት ኣየር ካብ ዘስዕብዎ ተጽዕኖታት ንምክልኻል ዘኽእሉ ስትራቴጂታት ንምምዕባል ልዕሊ $300 ቢልዮን ከም ዘድልያ ክኢላታት ይገልጹ ገብረ መድንየ ካብዚ ካብ ሲልቨር ስፕሪንግ ሜሪላንድ ካብ ዋሽንግተን ዲሲ ዝመሓላለፍ ዘለዎ መደባት ራድዮ ድምፂ ኣሜሪካ ኢኹም ትከታተሉ ዘለኹም ናብ ስዕ መደብ ክንሰግር ኢና ኣብ መጠን ምጉዳል ብኩል ኣየር መሪሕ ተራ እትፃወት ዘላ ቻይና ሕዚ እውን ንኢሮዥያ ምስ ቻይና ዘራኽብ ኣዝዩ ነዊሕ መስመር ጽርግያ ክትሰርሕ ትዳለው ምህላው ኣፍሊጣ እዚ መስመር እዚ ብከላ ኣየር ኣብ ምጉዳልን ጽልዋ ቻይና ኣብ ምስፋሕን ዓብዪ ተራ ክህልዎ ትፅቢት ይግበር ወኪላት ድምፂ ኣሜሪካ ንዘዳልዎም ጽሑፋት ኣብርሃም ተስፋልኡ ተርጊምዎሎ ሰራፍ ሰሃየክ ተቕርቦያ ቀጠልያ ፀዓት ሓደ ካብቲ ቻይና ኣበርቲዓ ትሰርሓሉ ዘላ ተበግሶ እዩ ተበግሶ ቅናት ጽርግያ ወይ ድማ ብኣህጽሮተ ቃል BRI ተሰይሙ ዘሎ ናይ ትሕቲ ቅርጺ መደብ ንኤስያን ኣውሮፓን ከራኽብ ተተሊሙ ዘሎ እዩ እዚ ንኸባቢ ክዕቀብ ዓብዪ ትፅቢት ተገይሩሉ ዘሎ ስራሕ ኣስታት 70 ሃገራት ዘሳተፈ እዩ 8 ዓመታት ክወስድ ተባሂሉ ትፅቢት ዝግበሮ እዚ መደብ ቻይና $1.2 ቢልዮን ኣሜሪካ በጅታትሉ እያ ቻይና ዛጊድ ኣብ በከላ ኣየር ምስጉን ተራዳኢ ሃልዋ እምበር እዚ BRI ዝተባህለ መደብ ካብቲ ብኩል ኣየር ዝስደድ ስራሕቲ ከሰል ናጻ እዩ ቻይና ነዚ ካልኣይ ቀናት ሰንሰለታዊ ጽርግያ ክትሰርሕ ምዃና ዝሓለፈ 18 ጥቅምቲ ኣፍሊጣ እዚ ተበግሶ ኣብ ጉዳይ ክሊማዊ ለውጢ ኣመልኪቱ ብሕቡራት ሃገራት ኣብ ዝመጽእ ወርሒ ኣብ ግላስኮ ስኮትላንድ ዝጋባእ ዋዕላ ዓብዪ ድርኺት ክኸውን እዩ ቻይና ኣብ 2060 ዓመተ ምህረት ናብ ኣየር እትሰዶ ካርቦን ዳይኦክሳይድ ናብ ዜሮ ከተውርድ ምዃና እያ ተመልክት ንቓላ ክሳብ ክንደይ ዕትብቲ ከም ዘላ ከዓ እዚ ሓደ ኣብነት ምዃኑ ተመራመርቲ እቲ ዓውዲ ይጠቕሱ ቻይና ኣብ መነካይ ብኩል ኣየር ጥራይ ዘይኮነስ ኣብ ዘላቕን ተሓዳስን ፀዓት እትገብሮ ዘላ ወፍሪ እውን ዓብዪ ምዃኑ ሓደ ኣብነት እዩ እዚ ንሃገራት ኤስያን ኤውሮጳን ዘተኣሳስር ቀናት ጽርግያ ንኸም በዓል ካዛኪስታንን ካብ ኤውሮጳ ድማ ከም ፖርቹጋል ዝኣምሰላ ሃገራት ዓብዪ ቁጠባዊ ህይወት ከምፅኣለን ከም ዝኽእል ይዝረብ እታ መወዳድርቲ ቻይና ዝኾነት ኣሜሪካ ተመሳሳሊ መደቡን ስለ ዘይብላ ቻይና ብዘይ መወዳድርቲኣ ነቲ ክፍጠር ዝኽእል ዕዳጋ ክትብሕቶ ቻይና ኣብ ተሓዳሲ ፀዓት ዝኸውን ወፍሪ ክትገብር እያ ጸኒሓ ካብ 2014 ክሳብ 2017 ጥራይ 900 ወፍሪ ባንክታት ቻይና ነዚ BRI ተሰይሙ ዘሎ መደብ ኣብ ግምት ዘእተወ ምንባሩ ተፈሊጡሎ እዚ ሬድዮ ድምፂ ኣሜሪካ እዩ ናብ ዕለታዊ ፍሉይ መደብ ከስግረኩም ኣብ ናይ ሎሚ ዕለታዊ ፍሉይ መደብና በብዓመቱ ኣብ ወርሒ ጥቅምቲ ዝኽበር ሕማም ጡብ ካንሰር ኣመልኪትና ቅድሚ 5 ዓመት ጡብ ካንሰር ዝነበራ ኣብዚ እዋን ኣብ ካብቲ ሕማም ተፈዊሳ ትርከብ ኣደ 3 ቆልዑ ዝኾነት ኤደን ብርሃነ ኣብ እዋን እቲ ሕማምን ካብቲ ሕማም ነፃ ምስ ኮነትን ንዘለዋ ተሞክሮ ህይወትን ከምኡውን ማሕበረሰብ ካብ ካንሰር ጡብ ዘለዎ ፍልጠት ንኽዕቢ ትሰርሖም ስራሕቲ ኣመልኪታ ወይንታ ኺዳነ ኣዘራሪባታላ ናብኡ ክስግረኩም ሽመይ ኤደን ብርሃነ በሃል ኣብ ከተማ ኣትላንታ ጆርጅያ እድቕመጥ ኣደ 3 ቆልዑት ናይ ጡብ ካንሰር ብ2016 ጓል 18 ወርሒ ጓል እንዳጥበብኩ ከለኹ ረኺበዮ ቲሞር ዲያግኖስ ኮይነ ማለት እዩ بخمي مجدي في تمام أب نفس خمزة يا بخلا خمزة مكلفة أنا خم تقدم دبلكو خير دا تبوكو خلّه رخيبيو أبزع أبنا chest area لذي it was easy أنا أكرهه معلتيو قدمي أب عادي نبرت أرى نجار مسرحكو دياس أب أي نبرتن قدم حجيلة أوير كوينا معلتيو بحفشة
ከም ቋንቋ አስተርጓሚት ገሎም ዝሰርሕ ስለነበርኩ ብዙሕ የድርኢ ነይረ ብስራሕ ደቂ ኣንስትዮ ካንሰር ዲያግኖስ ክግበራ ሕጂ ኩሉ ግዜ ኣብቲ ሓንጎለይ ነይሩ ማለት እዩ ንክእሉ ዓብይ ከም ዝኾነ ስርዳእኒ ስለነበረ ኩሉ ግዜ ድፈርሕ ነይረ ኩሉ ግዜ ብምፍታሽ ገለኻ ኩሉ ግዜ ቸክ ድገብሮ ነይረ ዳርጋ ወርሓዊ ጥራሕ ከም ክብል ኣይክእልኒ ሓደ ግዜ ዳርጋ 3 ግዜ ወርሒ ቸክ ድገብረሉ ግዜ ነይሩ ብጣዕሚ እቲ ብዙሕ ከም ደጋጥም ስለዝፈልጦ እቲ ተኽእልኡ ንዓይ እውን ከጋጥመኒ ናይ ምኽኣል መጠኑ ውሕድ ከም ዘይኮነስ ይርዳእኒ ስለነበረ ኩሉ ግዜ ቸክ ድገብር ነይረ ኣዌር ነይረ ማለት እዩ ሕጂ ኣብ ኣምስ ረኸብኮ እዚኣ ኣብ ኣይነበረትን ብጣዕሚ ንእሽተያ 0.01 ገለ ሚሊግራም very small it's a tumor ኣነ ግን ካብቲ ምሕር ድፈልጦ ስለነበርኩት ሰውነተይ ኣብ ኣኸንደይ ነበረት ፈሊጣ ማለት እዩ ኣብ ማሞግራም ክረኽቦ ይከኣልን ማሞግራም ስገበርኩ ምክንያቱ ኣብ ቸስት ኤሪያ ላዕሊ ስለነበረ እቲ ማሞግራም ከም ሳንድዊች ገይሮም ስለነጥብካ ዝገብሮ ኣብኡ ክወፅእ ኣይከኣልን ኣይረኸቦን ኡልትራሳውንድ ምስገበሩ ግን ኣብቲ ኡልትራሳውንድ ዲቴክት ገይሮሞ ባዮፕሲ በኡልትራሳውንድ ተመሪሖም ምስገበሩ ከዓኒ እቲ ቲዩመር ካንሰር ፖዚቲቭ ኮይኑ ማለት እዩ ኣብ ሊምፍኖድ ኔጌቲቭ ካብ ሊምፍኖድን ካብቲ ጡብን ቲዩመር ወሲዶ እቲ ናይ ሊምፍኖድ ኔጌቲቭ እቲ ናይ ካብ ጡበይ ድወሰድዎ ካብቲ ቲዩመር ድወሰድዎ ባዮፕሲ ግን ፖዚቲቭ ኮይኑ ኢት ኮንፈርም ናይ ካንሰር ዲያግኖስ ማለት እዩ ስቴጅ 1 ኢንቬዚቭ ዳክታል ካርሲኖማ ይብልዎ እቲ ብናይ ቀዳማይ ስቴጅ ግሬድ ከዓ ካልኣይ ይብልዎ ሕጂ እቲ ስቴጅ ይህብዎ ካብ 0 ስጋዕ 4 ስቴጅ ይህብዎ ማለት እዩ 0 DCIS ይብልዎ ወይ ዳክታል ካርሲኖማ ኢንሰቱ ይብልዎ ቅድሚ ካንሰር ምልዋጡ ርከብ ስቴጅ ናይ ምሕዋይ ተኽእሎ ከዓ 100% እዩ እቲ ካልኣይ ቀፂሉ ካብኡ ቀዳማይ ስቴጅ ማለት እዩ እቲ ቀዳማይ ስቴጅ ከዓኒ እቲ ናይ ምድሓን ተኽእሎ 95% ክኸውን ማለት እዩ ሕጂ እቲ ስቴጅ እንዳዓበየ እቲ ናይ ምድሓን ተኽእሎ ከዓ እንዳቐነሰ ይኸይድ ማለት እዩ ካብ ስቴጅ 1A ስቴጅ 1B ይብልዎ ስቴጅ 2A ስቴጅ 2B ስቴጅ 3A ስቴጅ 3B ስቴጅ 4 መተስተሳይዝ ኮይኑሎ ማለት እዩ ስቴጅ 4 ድሕር በፂሑ ሕጂ ብከምዚኦም እቲ ስቴጃት ድብሎ ግሬድ ከዓኒ ግሬድ 1 ግሬድ 2 ግሬድ 3 ቀዳማይ ካልኣይ ሳልሳይ ኢሎም ይሰርዖት ግሬድ እሱ ከዓኒ እቲ ቀዳማይ እቲ ናይ ምርባሕ ናይ ካንሰር ዝሕል ዝበለ ማለት እዩ እቲ ካልኣይ ኣብ ማእከል ያሎ ሳልሳይ ከኣግሬሲቭ እቲ ካንሰር ወይ ናይ ምርባሕ ተኽእልኡ ብጣዕሚ ቁልጡፍ እዩ ማለት እዩ እዚ ብከምዚ ገይሮም እዮም እቲ ስቴጅን ግሬድን ድህብዎ ከም ዝበልኩ ክናተይ ስቴጅ 1 ግሬድ 2 ዲያግኖዝ ነይሩ ማለት እዩ ድሕሪኡ ኣብ ኤርሊ ስለዝረኸብናዮ እቲ ቲሞር ሳይዝ እውን ንእሽተይ ስለዝኾነ ሰርጀሪ ጌርኪ ሆርሞን ቴራፒ ጥራሕ ክትገብሪ ተፈላለዩ ሆርሞን ቴራፒ ኣሎ ከም ታሞክሲፊን ኤግዘመስቲን ኣናስትሮዞል ገለ ዝበሃሉ ሕጂ ታሞክሲፊን ክትወስዲ ኢኺ 10 ዓመት ምስ ዕድሜኻ ተባሂለ ማለት እዩ ሓራይ ሰርጀሪ ጥራሕ ፅቡቅ ኢለ ሰርጀሪ ምስ ገበርኩ ግን ካብ ሰርጀሪ ምስ ተሳእኩ እቲ ኣውትካም ናተይ ተቐይሩ ማለት እዩ እሱ ከዓ እንታይ ኮይኑ እቲ ፓቶሎጂ እቲ ቲዩመር ምስ ኣውፅዎ ኣብቲ ፓቶሎጂ ምስ ረኣይዎ ኢንፈልትሬት ገይሩ ካብቲ ቦትኡ ወፂስ ናብ ካልእ ስፕሬድ ክገብር ጀሚሩ ነይሩ ማለት እዩ ማለት ናብተን ናይ ቀዳሞት ክልተ ሊምፍኖድ ምስቲ ጦብ ኮኔክት ገበራ ኣብ ትርክስ ናይ ካንሰር ስለዝረኸቡ እቲ ናተይ ኣውትካም ተቐይሩ ማለት እዩ ካብ ስቴጅ 1 ናብ ስቴጅ 2A ተቐይሩ ማለት እዩ ሕጂ ሜቢ ኪሞ ኢዝ ኢን ደ ቴብል ቅድሚኡ ራዲሽን ኪሞ ኣይትወስድኒ ኸ ተባሂለ ነይረ ድሓር ግን ክልቲኦም ናብቲ ጣውላ መፅኦም ማለት እዩ ራዲሽን ክትወስዲ ኢኺ ኬሞውን ፖሲብሊ ክትወስዲ ኢኺ ተባሂሉ ድሕሪኡ መሊሶም ናብቲ ፓቶሎጂ ሰዲዶም ኩሉ ምስ መርመርዎ ግን እቲ ትሬስስ ኣብተን ናይ መጀመርታ ክልተ ሊምፍኖድ ጥራሕ ስለዝነበረ ነቲ ናተይ ናይ ፓቶሎጂ ሪፖርት ናብ ካሊፎርኒያ ኣሎ ላብ ናይ እንታይ ድበሃል ቴስት ድገብሩ ኦንኮዲኤክስ ታይፕ ድበሃል ቴስት ሓድሽ ዴስክ ነይሩፍቲ ግዜት ግን ብቁሩብ ኳሊፋይ ገይረናኡ ማለት እዩ ኣብ 3 ሊምፎኖድ ሓሊፉ ነይሩ ትኾን ኳሊፋይ ትገብረኒ ኸይልሃኒ ማለት እዩ
ناو سددوا جن التست مسكبروا كاب زيرو سجاب 15 ديو كاون سجاب 20 قلن قطري هو مالتي حجي تدتحت قطري اتنا كانسر تمليسو ناي منصع عدل تحت مخانو سلازريوم ناتيكا اكلت نيرو ترانك مالتي مالت كيمو عيد لان نيوتنا كانسر تمليسو ناي منصع عدل ازي تحت سلازخونه تجريد سلوي اتي اونكود اكس تايب نمبر 2 سلاز ابقص خلته سلاز نبرت اتي ناتو نمبر كيمو عيد لكنيلو راديشن كتوسدي اختباهي لمالتيو راديشن غيره بدحريو ازناي تاموكسفن بحال هرمون بلوكر مدهانيت السويسيدن 5 عامت مالتيو حج خان اديشنال 5 عامت غيره باي ذا واي اكتوبر ينيرو دياغنوس 5 عامت مارك حليفه مالتي حج قصالي اديشنال 5 عامت مستعدني ابناي ولاد غيزي سلازلخو 5 عامت دغنا خاصل اسيف نمخان مخنيات خمت عنتو ينغركخي اتي ناتي عينت كانسر باستروجين انديوس كوين وي كابنا استروجين هرمون مبزح بسونتي دمص سلازخونه كاوي دعبت كانسر كابتي استروجين هرمون تمجيبو مالتي حجي تمليسو نخيمت خانعو بلوك نمغبار اتي استروجين هرمون بلوكر تاموكسفن وسد እንደገና አብሰስ ሰለስቶር ሓኻኒ ሎፕሮንሻት ድባሃላሎ ነቲ ኦቫሪናቴ ሻትዳውን ይገብርዎ ማለት እዩ ኣብቲ መስርሕ ብሓመም ጊዜ መስርሕሙ ከመይ ነይሩ ትኩነታት ናይ ስነ ኣእምሮ ሕማም ካንሰር ላይክ ልክዕታ ቴሌፎን ኖቨምበር 4 ነይሩ ቮት ገይረ መፀ ገና ብገዛኺ ኣትኹብስ ካላንዳ ዲዮኪያ ቴሌፎን ነጊሮም እኔ ሕጂ ልክዕቲ ጽቡቕን ሕማቕን ዜና ኣለና ምስ በለና ሓራይ በቲ ጽቡቕ ጀምሪ ምሰልኳት ጽቡቕ ኣብቲ ሊምፍ ኖድ ክጸንሕ ኔጌቲቭ እዩ እቲ ሕማቕ ከዓ ካንሰር እዩ ምስ በለትኒ በቃ ህይወተይ ተወደይ ምስይድ ንኸመይ ኢኻ ትኾን ሕጂ ናይ ስነ ኣእምሮ ሕማም ይድብሎ ካንሰር ብኸመይ እዩ ተስፋ ዘቑርፅ ህይወትካ ካብታ ሰዓት ደቂቕ ህይወተይ ኮምፕሊትሊ ተቐይሩ ስካብ ሕጂ ማለት እዩ ህይወትካ ብፍጹም ይተቐይሮ ከም ቀደምካ ኣይትኸውንን ኢኻ ወላ ስነ ኣእምሮኻ ማለት እዩ بكل ነገር ህይወትካ ደቀይር ሕማቅ ሕማም እዩ የሳና በደካዩ ናይ ሞት ቢያኑ ኮይኑ ይድስማዓካ ብጣዕሚ ሕማቅ ማለት ይፍቲ ሰዓት ከም ዝበልኩ ሓሚመይ ኮንኩንታት ይበር ስለዝረኸብኩ እዩ ዝኹሉ መጽ ግን በቃ ካብታ ሰዓት ያ ግን ናይ ስነ ኣእምሮ ጻጥ ገይሩለይ ማለት እዩ ደቀይና ኣሽትዮም ነይሮም ወዲ 3 ዓመት ነይሩ ወደይ ታንሽተ ጓለይ ካጓል 2 ዓመት ሸሞንተ ወርሕን ትጠቡብ ነይራ ማለት እዩ ሕጂ ብጣዕሚ ከቢድ ነይሩ ኣሽቱ ቆልዑት ሒስካ ትሕዞን ትጭብጦም ገለ ኩሉ ይጠፋእካ ስራሕካ ከም ቀደምካ ትሰርሕ ኣይትኽእልኒኻ ወላ ኣተሓሳስባ ገለ ኩሉ ኤቭሪቲንግ ተቐይሩ ማለት እዩ በቃ ዝመውት ጥራሕ ወላ ሓንቲ ተስፋ ኢኻ ትቆርፅ ማለት እዩ ከምዚ ኢለ ንሓደ ሶሙን ክልተ ሶሙን በቃ ጨኒሐ ማለት እዩ ኣብ ጽላለ ስቴጅ ማለት እዩ ኮሜ ኢኻ ትኾን መጀመርያ ትስብ ብድሕሪኡ ግን ተረጋጊኤ ብጸሎት በቲ ኣብ ፈጣሪ ደለኒ እምነት ብኩሉ ነገር ናብ ልበይ ተመሊሰ ማለት እዩ እግዚአብሔር ካረዲኡኒ ናብ ልበይ ተመሊሰ ድሕሪኡ ኦኬ ሶ እዚ መጽኢሎ what is next እንታይ ክገብር ደለኒ ኢላ ክልተ ሶሙን ጥራሕ ጽላለ ስቴጅ ነይረ ማለት እዩ ድሕሪኡ ግን ብጣዕሚ ተረጋጊኤ ተቐቢለዮ ሰዋት ኢለ ኣሚን ኣብ ስራሕይ ኩሉ ግዜ ርኢ ነይረ ብዙሓት ደቂ ኣንስትዮ ሓማ ኣነ ከመን በለጽ ካብ 8 ደቂ ኣንስትዮ ንሓንቲ 8 ደቂ ኣንስትዮ ተለዋ ሓንቲ ካብአን ብካንሰር ዲያግኖስ ትኸውና ሶ ካብዘን 8 ኣነ ሓንቲ ኮይነ ኣለኹ ሕጂ እንታይ ክገብር ደለኒ ብምባል ሓሳበይ ሰባሲበ ሪሰርች ክገብር ከንብብ እንታይ ክገብር ከም ዘለኒ ናብቲ ምጉያይ ናብቲ ቴኬር ንክገብሮ በቲ ተመክሮ ድሪኤ ነበርኩ ካንሰር ዕድል ሕማም ስለዘይኮነ ቀልጢፍካ ናብ ሕክምና ተደይ ተጓይኻ ናይቲ ምብዙሑ ወይ ካብቲ ቦትኡ ወጪና ስፕሬድ ናይ ምግባር ተኽእሉ ኣዝዩ ዓብይ ስለዝኾነ ናብ ምጉያይ ኣትየሽዑ ሪካቨሪ ብጣዕሚ ፋስት እዩ ነይሩ ክልተ ሰሙን ሜቢ ክልተ ሰሙን ድሕሪኡ ድሬን ኣውፅሞ ካብ ቀደመይ ድራይቭ ገብር ደቀይ ቴኬር ገብር ገለ ጀሚሮ ማለት እዩ ግን ከምቲ ዓንተ ወይ ድበልኩኺ ቁርብቲ ናይ ስነ ኣእምሮ ምጭናቕ ስለ ዘሎ ሓገዝ ትደሊ ኢኻ ኣብቲ ሰዓቲ
ዝናህና ኮሚኒቲ ህዝብናትና ብጣዕሚ ደምስግኑ ህዝቢ እዩ ሕማምካ ደይ ምሕባእ ሕጅብ ዝፅቡቅ ማለት እዩ ኣነ ከም ዝበልኩ ፍልጥ ምሰበልኩ ደሴም ደይ ኣብ ፌስቡክ ኣውፅዮ ማለት እዩ ሕጂ ትኮም መግበርየ ኣብቲ ከተርጉም ቋንቋ ስራሕ ገለ ክሄድ ከለኹ ድረኸብክወን ብካንሰር ዲያግኖስ ተገበራ ሰብ ክፈልጠለን ኣይደልያን እየ ዋላ ካብ ሰውእተን እንዳሓብኦ ብዙሓት ኣለዋ ካብ ቤተሰበን ሓብኦ ካብ ኩሉ ሰብ ሓብኦ ዝኸበርኩም ተኸታተልትና ኣብዚ ሕዚ እዋን ብፍላይ ኣብ ኣሜሪካ ንዘሎ ኣገባብ ኣፈዋውሳ ናይ ጦብ ካንሰር ዝምልከት ኣብ መርምር ሕማም ካንሰር ዝሰርሑ ዶክተር ጻድቕ ሃብተጽዮን እውን ኣዘራሪባቶም ኣላዊንታ ሙሉእ ትሕዝትኡ እቲ ቃለ ምልልስ ኣብ መርበብ ሓበሬታና ንማሕበራዊ መራኸብታት ድምፂ ኣሜሪካ ክፍሊ ትግርኛ ክትረኽብዎ ትኽእሉ ኢኹም ንኽትከታተሉ ንዕድም ለውጢ ፈነወ ማዕበር ራድዮ ሰማዕቲ ፈነወ ኣገልግሎት ራድዮና ካብ ሰንበት 21 ጥቅምቲ 2014 ወይ ድማ ካብ 31 ጥቅምቲ 2021 ጀሚሩ በዚ ዝስዕብ ማዕበል ፈነወታትና ክትከታተሉ ንሕብር ፈነወታት ትግርኛ ኣምሓርኛን ኦሮምኛን ኣብ ሓፂር ማዕበል ብ22 ሜትር ባንድ ብ13765 ኪሎ ሄርዝ ብ25 ሜትር ባንድ ب12040 كيلو هرز ب31 متر باند ب9485 كيلو هرز قابنا ويدما مدمنا أسيات دما بحصير معبل ب25 متر باند ب13540 كيلو هرز ب19 متر باند ب15580 كيلو هرز بتلفزيون راديو بتلفزيون تكتاتلونا تملكت دما بتلمود مربب إتيوسات كترخبونا تخلو مخانكم نحبر راديو دمز أمريكا سمعتنا كاب واشنطن دي سي زمحلالف راديو دمز أمريكا يخم تكتاتلو زلخم استوسنو دقيقة لونا نزا سعبات غرب يوهانس تكابوز صوتا درفخن كابزكم كسيسومنا انتايك خنبل حق فرجنا هم القبايا بايت غيبنا فتح نروي سموعتنا تبقاقمم زنعتي لمو ناتو زيناتو أسكي ممو مسكينا يفغري تسعنا خيلو تعال كفنبر كموتوي كرمن فغري تزايب فرو وزنقي عمو كله بقرو فيت مزيوم تزفتنو اي متتحزن بتهدنو نقص اكلنا تملكتنا لهم زبلنا مدبات أبزازازي من لنا مسانا سلسة نحكم آسين عينا نمسكن بروخ مشات كونا لكم نمنا لحنا دارو